ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ሚኒስትሪ ፍትሒ ንእማመን ኣቃውማን መምርሕን ኮማዊ ኣብያተ ፍርዲ ዝምልከት ዘተ ኣካይዱ። ኣብ ንኡስ ዞባ ጎልጅ ኣድማዒ ወፍሪ ሕርሻዊ ልምዓት ይካየድ ምህላው ተገሊጹ። መደበር ፈልሲ መርሓኖ እኹል ፈልስታት ከበሳዊ ፍረ ኣዳልያ ከም ዘላ ተሓቢሩ። ግጭት ሓድሕድ ኮንጎ ኣብ ሰላማውያን ዜጋታት ከቢድ ሃስያ የውርድ ከም ዘሎ ተፈሊጡ። እስራኤል ኣብ ክሊ ኣየር ሶርያ ንእትገብሮ በረራ ንምዕጋት ሩስያ ትሰርሕ ኣላ ክትብል እስራኤል ከሲሳ። ሚኒስትሪ ፍትሒ ንእማመን ኣቃውማን መምርሕን ኮማዊ ኣብያተ ፍርድን ዝምልከት ዘተ ትማሊ 22 ጥቅምቲ ኣብ ኣዳራሽ ዞባ ማእከል ኣካይዱ። ኣብቲ ዘተ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ፣ ኣቦ ወንበር ህዝባዊ ግንባር ንዲሞክራስን ፍትሕን ዞባ ማእከል ኣቶ ዮሱፍ ሳይቕን ዝርከብዎም ሰበ ስልጣን ናይቲ ዞባ፣ ሓለፍቲ ጨናፍር ሚኒስትሪታት፣ ኣባላት ባይቶ፣ ኣመሓደርቲ ንኡሳን ዞባታትን ደያኑ ኮማዊ ኣብያተ ፍርድን ተሳቲፎም። ሚኒስተር ፍትሒ ፈውዝያ ሃሽም ኣብ ዝሃበቶ መግለጺ፣ ኮማዊ ኣብያተ ፍርዲ ህዝቢ ኣብ ቀረብኡ ኣገልግሎት ፍርዲ ክረክብ ተባሂለን ዝተመስረታ ኮይነን፣ ህዝቢ በብከባቢኡ ኣብ ብቕዓቶም ኣሚኑ ብዝሓረዮም ደያኑ ማሕበራዊ ክብርታት ሕብረተሰብ ንምዕቃብን ጉዳያት ስሉጥ መስርሕ ንምኽታልን ብዓቕመን ክነጥፋ ከም ዝጸንሓ፣ በብግዜኡ ድማ ገምጋማት እናተገብረ ዕማማተን ንምምሕያሽ ጻዕርታት ክካየድ ምጽንሑ ገሊጻ። ተኣሚሙ ዘሎ ሓድሽ ቅርጽን መምርሕን ብዝምልከት፣ ሚኒስተር ፈውዝያ ኣብ ሕብረተሰብ ኤርትራ ዘይነበሩ ተርእዮታት ክቀላቐሉ ብምጅማሮም፣ ሽምግልና ድማ መኣዝኑ ስሒቱ ጉዳያት ከም ዝተሓላለኹ ይግበር ብምህላው፣ ነቲ መለለዪ ሕብረተሰብ ኤርትራ ዝኾነ ሽምግልናዊ ኣፈታትሓ ጉዳያት ኣካል ስርዓተ ፍትሒ ንምግባሩን ዝጸንሑ ድኻማት ንምፍዋስን ዝዓለመ ምዃኑ ገሊጻ። ፍትሒ ንዓና መትከል እዩ ዝበለት ሚኒስተር ፈውዝያ፣ ሕጊ ንፍሉያት ሰብ ሞያ ዝግደፍ ስለ ዘይኮነ፣ ኩሉ ኣካል ሕብረተሰብ ብሓላፍነት ክሰርሓሉ ከም ዝግባእ ኣስሚራትሉ። እቲ ሓድሽ እማመ ክልተ ኣገደስቲ ዓንድታት፣ ማለት ህዝቢ ምስታፍ፣ ከምኡውን ብቑዓት ፈታሕቲ ግርጭታትን ኣለይቲ ጉዳያትን ሸምገልቲ ምምራጽ ከም ዘጠቓልል ብምሕባር፣ እቶም ብህዝቢ ዝምረጹ ሽማግለታት ሞያን ስነ ምግባር ሕብረተሰብን ዝዓጠቑ፣ ባህልን ኣካይዳ ሕብረተሰብን ዘኽብሩ፣ ዜግነታዊ ሓላፍነት ዝስምዖም፣ ካብ ዝኾነ ብከላ ናጻ ዝኾኑ፣ ካብ ንሞያዊ ረብሓ ማሕበራዊ ክብሪ ዝቐድሙን ክኾኑ ከም ዝግባእ ኣገንዚባ። ተሳተፍቲ ኣብ መወዳእታ ኣብቲ እማመ ዘለዎም ርእይቶን ሓሳባትን ኣቕሪቦም። ኣብ ንኡስ ዞባ ጎልጅ ብመደብ መኸተ ልምዓት ምዕራባዊ ዞባ ኣብ ንጥፈታት ክረምታዊ ሕርሻ ዘተኮረ ኣድማዒ ስራሓት ይካየድ ከም ዘሎ ተገሊጹ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርእሚካኤል ንኤሪና ኣብ ዝሃቦ ሓበሬታ፣ ህዝቢ እቲ ንኡስ ዞባ ኣብ ከባቢኡ ምስ ዝርከቡ ኣባላት ሓይልታት ምክልኻል ኤርትራ ተወሃሂዱ ካብ ምዝራእን ምጽሃይን ዝጀመሮ ወፈራ ኣብዚ እዋን እዚ ኣብ ምእካብ ምህርቲ በጺሑ ከም ዘሎ ገሊጹ። ዛጊት ልዕሊ 14,000 ጉልበት ዝተሳተፎ ብገንዘብ ልዕሊ 7.5 ሚልዮን ናቕፋ ዝግመት ስራሕ ከም ዝተዓመ፣ ብፍላይ ድማ ኣብ ፕሮጀክት ሕርሻ ከታይ ዝሳለጥ ዘሎ ዓጺድ ስምስም ከኣ ኣዝዩ ኣድማዒ ከም ዘሎ ኣብ ኮርፖሬሽን ዘራእትን ጥሪትን ኣካያዲ ስራሕ ሕርሻ ከታይ ኣቶ ኣሕመድዲን ኣልኣሚን ሓቢሩ። ኣብ 600 ሄክታር ዝለምዐ ስምስም ናይ ዓጺድ ግዜኡ ብምእካሉ ብማሽነሪ ዝተደገፈ ስርሓት ይዕመም ከም ዘሎ ዝጠቐሰ ኣቶ ኣሕመድዲን፣ ስምስም ግዜ ስለ ዘይህብ ንተሳተፍቲ ዝገብርዎ ዘለዉ ወፈራ መጒሱ። ኣብቲ ወፈራ ኣብ ምምራሕ ማሽናት ዝነጥፉ ዘለዉ መንእሰያት ኣብ ዝሃብዎ ርእይቶ ድማ፣ ሳላ ውሁድ ዓቕምታት ህዝብን ኣባላት ሓይልታት ምክልኻልን እቲ ስራሕ ኣብ ናይ መወዳእታ መልክዑ ከም ዝበጽሐ ገሊጾም። ፕሮጀክት ሕርሻ ከታይ ኣብዚ ዓመት እዚ 600 ሄክታር ስምስም፣ 800 ሄክታር መሻሉ፣ 200 ሄክታር ዓተር ዘጠቓልል 1600 ሄክታር ከም ዝተዘርአ፣ ብዝነበረ ህጡር ክራማት ድማ ኣብ ጽቡቕ ናይ ፍረ ደረጃ በጺሑ ከም ዘሎ ካብቲ ፕሮጀክት ዝተረኽበ ሓበሬታ ኣፍሊጡ። መደበር ፈልሲ መርሓኖ ዘዳለወቶ እኹል ፈልስታት ከበሳዊ ፍረታት ብስማዊ ክፍሊት ንህዝቢ ይዕደል ምህላው ሓላፍን ክኢላን ናይቲ መደበር ፈልሲ ኣቶ ዘርእሰናይ ከልከለ ንኤሪና ሓቢሩ። እታ መደበር ፈልሲ ኣብ 9 ሄክታር ተደኲና ከም እትርከብ፣ ክሳብ ሕጂ ተጠቒማትሉ ዘላ ግን ካብ 2 ሄክታርን ፈረቓን ከም ዘይሰፍሕ ዝሓበረ ኣቶ ዘርእሰናይ፣ ዛጊት 10 ዓይነት ፈልሲ ኮኽ፣ 13 ዓይነት ፈልሲ ሜለ፣ ሽዱሽተ ዓይነት ፈልሲ ዘይትውሊዕን ኣዳልዮም ከም ዘለዉ ኣብሪሁ። እዚ ከምዚ ኢሉ እንከሎ፣ ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ ጋላ ነፍሒ ኣቶ ሃብተማርያም ኣመናይ፣ ንሓፈሻዊ ሕርሻዊ ንጥፈታት ናይቲ ንኡስ ዞባ ኣመልኪቱ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ካብ 200 ክሳብ 400 ሚሊ ሜተር ዝናብ ከም ዝተመዝገበ፣ ደሓን ሸፈነ ከም ዝነበሮን ብምግላጽ፣ ኣብ 10,500 ሄክታር ዝተዘርአ ዝተፈላለየ ዓይነት ኣእካል ኣብ ጽቡቕ ኩነታት ከም ዝርከብ ገሊጹ። ኣብ ምብራቓዊ ኣጻድፍ ናይቲ ንኡስ ዞባ ድማ ኣስታት 20 ሄክታር ከም ኣራንሺ፣ ዘይቱን፣ ፓፓዮን ማንጉስን ዝኣመሰሉ ቆላዊ ፍረታትን ከም ዝለምዕ ብተወሳኺ ኣረዲኡ። ንሱ ኣብ መወዳእታ ካብ ጸያቕ ማዕጺድ ንምድሓን ሓረስቶት ኣብ ደረጃ ምንቃጽ ንዝበጽሐ ምህርቶም ክእክቡ ተላብዩ። እዚ ድምጺ ሓፋሽ ኤርትራ እዩ። ብባህርያዊ ጸጋ ሃብታም ምዃኑ ኣብ ዝግለጽ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ፣ ኣብ መንጎ ዕጡቓት ሓይልታት ብተኸታታሊ ዝካየድ ዘሎ ግጭት ኣብ ልዕሊ ነበርቲ ናይቲ ዞባ ዘውርዶ ዘሎ ሃስያ እናዘየደ ከም ዝመጸ ተገሊጹ። ኣብዚ እዋን እዚ ኣብቲ ዞባ ብውሕዱ 40 ዕጡቓት ጉጅለታት ከም ዘለዋ ዝገለጹ ጸብጻባት ሕቡራት ሃገራት፣ ወርቅን ኣልማዝን ዝርከቦ ከባቢታት ንምቁጽጻር ኣብ መንጎኦም ብዝካየድ ዘሎ ዕጥቃዊ ግጭት ቀንዲ ግዳያት በርጌስ ምዃኖም ተገሊጹ። በቲ ግጭት ሓያሎ ቆልዑ ኣቦን ኣደን ስኢኖም፣ ስድራ ቤታት ድማ ተመዛቢለን ኣደዳ ሕሰም ይኾና ከም ዘለዋን፣ ነቲ ግጭት ንምዕራፍ ቅልጡፍን ዝተዋሃደን ጻዕሪ ምክያድ ከም ዘድሊ ጻውዒት ቀሪቡ ኣሎ። ሰፊሕ ክፋል ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብዕሙር ጫካ ዝተኸበን ጥጡሕ መስመራት መጓዓዝያ ዘይብሉን ብምዃኑ፣ ብግጭት ዝተሃስዩ በርጌስ ንምርዳእ ኣጸጋሚ ኮይኑ ከም ዘሎ ሰብ መዚ ትካል ሕቡራት ሃገራት ገሊጾም። ካብ 1998 ዝጀመረ፣ ማለት ጀሚሩ ዝካየድ ዘሎ ግጭት ሓድሕድ ዲሞክራሲያዊት ሪፓብሊክ ኮንጎ ብውሕዱ 5.4 ሚልዮን ዜጋታት እታ ሃገር ህይወቶም ከም ዝሰኣኑ ጸብጻብ ሕቡራት ሃገራት የነጽሩ። ሰራዊት ሩስያ፣ እስራኤል ኣብ ክሊ ኣየር ሶርያ ንእትገብሮ በረራ ንምዕጋት ይሰርሕ ኣሎ ክትብል እስራኤል ኣብዚ ሳልስቲ እዚ ከሲሳ። ሩስያ ነቲ ምጥሓስ ልኡላውነት ሶርያ ምዃኑ እትገልጾ ወተሃደራዊ በረራ ንምዕጋት ኣብ ሶርያ ተወሳኺ ዘመናዊ ጸረ ነፈርቲ ተዋድድ ከም ዘላ እያ እስራኤል ትኸስስ። ይኹን እምበር ብወገን ሩስያ ዝተዋህበ መግለጺ የለን። እስራኤል ብ17 መስከረም ነፋሪት ውግእ ሩስያ ኣብ ሶርያ ሃሪማ ድሕሪ ምውዳቓ፣ ሩስያ S-300 ዝተሰምየ ዘመናዊ ጸረ ሚሳይል ናብ ሶርያ ከም ዝለኣኸት ጸብጻባት ይሕብሩ። እቲ ወተሃደራዊ ንጥፈታት ክልቲአን ሃገራት ኣብ ጉዳይ ሶርያ ንዝጸንሐን ፍልልይ መሊሱ ኣጋዲድዎ ከም ዘሎ ተንተንቲ ይሕብሩ። እስራኤል ኣብ ልዕሊ ዕላማታት መንግስቲ ሶርያ ከተካይዶ ዝጸንሐት ደብዳብ ከም እትቕጽሎ ክትሕብር እንከላ፣ ሩስያ ግን ተቓውሞኣ ካብ ምግላጽ ዓዲ ኣይወዓለትን። ሩስያ ብፍቓድን ኣፍልጦን መንግስቲ ሶርያ ካብ 2015 ጀሚራ ኣብታ ሃገር ወተሃደራዊ ምትእትታው ትገብር ከም ዘላ ዝፍለጥ እዩ። ኣማኻሪ ሃገራዊ ጸጥታ ኣሜሪካ ጆን ቦልተን ምስ ሰብ መዚ ሩስያ ንምዝራብ ትማሊ ናብ ከተማ ሞስኮ ኣትዩ። ሚስተር ቦልተን ኣብ ሩስያ ምብጻሕ ዝፍጽም ዘሎ፣ ኣሜሪካ ኣጽነትቲ ኣጽዋር ንዘይምፍራይ ብዛዕባ ዝተወሰነ ኣብ 1967 ምስ ሩስያ ካብ ዝኣተወቶ ውዕል ክትስሕብ ምዃና ኣብ ትገልጸሉ ዘላ እዋን እዩ። በዚ ድማ ብዛዕባ እቲ ጉዳይ ምስ ፕረዚደንት ቭላድሚር ፑቲንን ካልኦት ሰበ ስልጣን ሩስያን ክዝቲ ከም ዝኽእል ተንተንቲ ይሕብሩ። ጆን ቦልተን ሃገሩ ካብቲ ውዕል ክትወጽእ ክምጉቱ ካብ ዝጸንሑ ሰበ ስልጣን ኣሜሪካ ሓደ ምዃኑ እዮም ጸብጻባት ዝገልጹ። ነቲ ናይ ኣሜሪካ መደብ ዝኾነነት ሩስያ ብወገና፣ ምምሕዳር ፕረዚደንት ትራምፕ ኣብቲ ቅድሚ 30 ዓመት ዝተኸተመ ውዕል ከይፈርዩ ዝተኸልከሉ ኣጽዋር ከማዕብል እንተጀሚሩ፣ ሚዛን ሓይሊ ንምርግጋጽ ሩስያ ተመሳሳሊ ስጉምቲ ክትወስድ ምዃና ኣጠንቂቓ ኣላ። መንግስቲ ሩስያ ካብቲ ውዕል ምስሓብ ሓደገኛ ስጉምቲ እዩ ክብል ብምግላጽ፣ ኣሜሪካ ዳግመ ግምት ክትገብረሉ ጸዊዑ ኣሎ። እቲ ስጉምቲ ንመላእ ዓለም ዓለም ብኣሉታ ዝጸሉ ምዃኑ ዝሓበረት ቻይና ብወገና፣ ምምሕዳር ፕረዚደንት ትራምፕ ዳግመ ግምት ክገብረሉ ተማሕጺና ኣላ። ምምሕዳር ፕረዚደንት ትራምፕ፣ ሩስያ ነቲ ውዕል ተኽብሮ ከም ዘየላ ብምግላጽ እዩ ሃገሩ ክትስሕብ ምዃና ቅድሚ ትማሊ ዘጠንቀቐ። ሩስያ ግን በቲ ውዕል ተማኢዛ ትጓዓዝ ከም ዘላ እያ ትሕብር። ኣብ ሆንግ ኮንግ ብደረጃ ዓለም ዝነውሐ ምዃኑ ዝተገልጸ ድንድል ኣብ ልዕሊ ባሕሪ ተሰሪሑ። እዚ ኣስታት 20 ቢልዮን ዶላር ዝወደአን 55 ኪሎ ሜተር ዝንውሓቱን ዘመናዊ ድንድል፣ ጽላት መጓዓዝያ ቻይና ብሓፈሻ፣ ንግዳዊ ንጥፈታት ድማ ብፍላይ ኣብ ምድንፋዕ ልዑል ተራ ከም ዘለዎ ተገሊጹ። እቲ ፕሮጀክት ምንቅጥቃጥ ምድሪ፣ ወቕታዊ ህቦብላዊ ማዕበልን ካልእ ሓደጋታትን ናይ ምጽዋር ዓቕሚ ከም ዘለዎ ኣብ ህንጸቱ ዝተሳተፉ ክኢላታት ይገልጹ። እቲ ድንድል ኣቐዲሞም ካብ ዝተሃንጹ ተመሳሰልቲ ድንድላት ዝተፈልየ ምዃኑ እዩ ዝግለጽ ዘሎ። እዚ ኣብ 2009 ዝተጀመረ ፕሮጀክት ካብቲ ብጎልደን ጌት ዝፍለጥ ኣብ ሳን ፍራንሲስኮ ዝርከብ ድንድል ብ20 ዕጽፊ ከም ዝነውሕ ተፈሊጡ ኣሎ። ዝኸበርኩም ሰማዕትና፣ ዜና ቅድሚ ፍጻሙ ኣርእስታቱ ክደግመልኩም። ሚኒስትሪ ፍትሒ ንእማመ ኣቃውማን መምርሕን ኮማዊ ኣብያተ ፍርዲ ዝምልከት ዘተ ኣካይዱ። ኣብ ንኡስ ዞባ ጎልጅ ኣድማዒ ወፍሪ ሕርሻዊ ልምዓት ይካየድ ምህላዉ ተሓቢሩ። መደበር ፈልሲ መርሓኖ እኹል ፈልስታት ከበሳዊ ፍረ ኣዳልያ ከም ዘላ ተገሊጹ። ግጭት ሓድሕድ ኮንጎ ኣብ ሰላማውያን ዜጋታት ከቢድ ሃስያ የውርድ ከም ዘሎ ተሓቢሩ። እስራኤል ኣብ ክሊ ኣየር ሶርያ ንእትገብሮ በረራ ንምዕጋት ሩስያ ትሰርሕ ኣላ ክትብል ከሲሳ። ዜና በዚ ይፍጸም።